ሎማዓንቲ እንደገና ካንቫ ከመይ ገይርኩም ከም ትጥቀምሉ ብደንቢ ገይረ ከርእየኩም እየ። ኢሜጃት ይኹን ቪድዮታት ጀነሬት ምግባር ካብ ዌብሳይት ብለይ ምንም ኮዲንግ ኣብ ሰከንዳት ውሽጢ ከመይ ገይርኩም ፓብሊሽ ትገብሩ ከም ትኽእሉ ብደንቢ ገይረ ከርእየኩም እየ። ሊንክ ተለይሃልኩም ኣብ ዲስክሪፕሽን ክሓድገልኩም እየ፣ ካብኡ ሳይን ኣፕ ትገብሩ ትኽእሉ ኢኹም። ሕዚ ቀጥታ ንጀምር። መጀመርታ ካንቫ ትኸፍትዎ ዘለኹም ከምዚ ዓይነት እዩ ዝኾን እቲ ካንቫ ዝመፀልኩም ማለት እዩ። ኣብዚ ሪሰንት ዲዛይን ዝብል ዘሎ፣ ንኣብነት ሕዚ ኣነ ኣብዚ ዲዛይን ክሬት ዝገበርክዎ ቅድሚ ሕዚ ይመፀለይ ኣሎ ማለት እዩ። ኣብዚ ቪው ኣዝ ግሪድ እና ቪው ኣዝ ሊስት ዝብል ዘሎ ክሊክ እናገበርኩም ትቀያይርዎ ትኽእሉ ኢኹም፣ ቪው ዝገብረሉ መንገዲ ማለት እዩ። ኣብዚ ኣስክ ካንቫ ዝብል ዘሎ፣ እዚ ካንቫ እዚ AI ፓወር ዝኾነ ካንቫ ኣብዚ ትጥይቕዎ ትኽእሉ ኢኹም ማለት እዩ። ዳይሬክትሊ ግን ኢሜጅ ወይ ከዓ እዚ ነገራት ጀነሬት ኣይገብረልኩም እዩ ማለት እዩ። ብቻ ዘይትርደኩም ነገር ተሃልዩ ጥይቕሉ፣ ካብኡ ድሕሪ መልሲ ይህበኩም ማለት እዩ። ብዚ ኣብዚ ለ ብዙሕ ዓይነት ኣማራፂ እኒአ፣ ናይ ዩቲዩብ ታምኔል፣ ናይ ዶክመንት ወይ ዋይት ቦርድ ወይ ፕሬዘንቴሽን ክሬት ትገብሩ ትኽእሉ ኢኹም። ፕሬዘንቴሽን ክሬት ትገብሩ ትኽእሉ ኢኹም። ወይ ቪድዮ ለ ኣብዚ እኒአ ናይ ባዕሎም ቴምፕሌታት፣ ብዙሕ ቴምፕሌታት ክህበኩም ይኽእል እዩ፣ ኩሉ ኣብ ሕድሕዱ ማለት እዩ። ዌብሳይት ለ ክሬት ከመይ እዮም ትገብሩ ድሓረ ከርእየኩም እየ ብደንቢ ማለት እዩ። ብዚ ሜክ ሚ ኣን ኢሜጅ ዝብል ሕዚ ክሊክ ተገይርኩሞ ኣብዚ ሕዚ ኢሜጅ ጀነሬት ትገብሩ ትኽእሉ ኢኹም ማለት እዩ። ዝኾነ ዓይነት ኢሜጅ ጀነሬት ትገብረልኩም ጥይቕዎ ትኽእሉ ኢኹም። ንኣብነት ኣነ ጀነሬት ኣን ኢሜጅ ካንቫ ቲፕስ ክብሎ እኽእል እየ። ካብኡ ንእሽተይ ፅበይዎ፣ ድሕሪኡ ጀነሬት ይገብረልኩም ማለት እዩ። ሕዚ ኣብዚ ትሪእዎ ኣለኹም ዝተፈላለዩ ዓይነት ኢሜጃት ጀነሬት ገይሩለይ እኒአ። ኣብዚ ትሪእዎ ኣለኹም ካብዚ ዝደለኹዎ ዓይነት ኢሜጅ ክመርፅ ይኽእል እየ ማለት እዩ። ንኣብነት ኣብዚ ዘለላ ኢሜጅ ክመርፃ ይኽእል እየ። ሰሌክት ንገራ ንኽእልና። ኣብ ኤዲት ዲዛይን ዝብል ክሊክ ተገይርኩም ነዛ ዲዛይን እዚኣ ኤዲት ትገብርዋ ትኽእሉ ኢኹም ማለት እዩ። ጀነሬት ዝገበረለይ ዲዛይን እዩ። ምንም ካሊእ ነገር ምግባር ኣየድልየኒ ማለት እዩ። ኣብኡ እንተለኹ ኢለ ኤዲት ምግባር ብቻ እዩ ማለት እዩ። ኣብዚ ዝደለኹምዎ ክስታይ እኒአ። ኣብዚ ዘን ከምዚ ዝበለ ኣይኮን ዘለዎ ወይ ናይ ክራውን ወይ ከዓ ፕሮ ዝብል ኣይኮን ዘለዎ ዘብዚ እኒአ ፊቸራት ወይ ከዓ ዘብዚ ዘሎ ቴምፕሌታት ብክስታይ እዩ ማለት እዩ። ፎር ፍሪ ዝቐርብ ይኾነ ወይ ፔይ ጌርኩም ተግንይዎ ዓይነት ኣማራፅታት እዩ ማለት እዩ፣ እንድሕር ከምዚ ዓይነት ተመፂእልኩም። ስለዚ ፎር ፍሪ ትጥቀምሉ ትኽእሉ ዓይነት ቱላት ወይ ፎር ፍሪ ትጥቀምሉ ዓይነት ኣይኮንን ዘሎ ማለት እዩ። እዘን ከምዚ ለላ ምልክት ዘለወን ኣብዚ ፊልተሩ ትቀያይርዎ ትኽእሉ ኢኹም። ንኣብነት ናብዚ ክቅይሮ ይኽእል እየ ፊልተሩ ወይ ናብዚ። ኣጀስት ናብ ክሊክ ምስ ገበርኩም ኣብዚ ኣውቶ ኣጀስት ዝብል ባዕሉ ኣጀስት ንክገብረልኩም ትጥይቕዎ ማለት እዩ። ይኸው ኣጀስት ገይሩለይ እኒኦ እንተሎ ማለት እዩ። ሰብ ዝተለኹም ግን ባዕልኩም ኣጀስት ትገብርዎ ትኽእሉ ኢኹም። እዚ ለ ከምዚ እናገበርኩም ትሪእዎ ኣለኹም። ከምዚ ሕዚ ኣነ ዘስተኻኽሎ ኣለኹ። ትቀያይርዎ ትኽእሉ ኢኹም። እዚ ቴምፕሬቸሩ ናዚ ፎቶ ማለት ናዚ ኢሜጅ። ስለዚ ቲንት ዝብል ዘሎ ብራይትነስ ለ ትውስኽዎ ትኽእሉ ኢኹም። ኣብዚ ሃይላይትስ ሻዶውስ ዘሎ ካልኦት ትጥቀምሎም ትኽእሉ ኢኹም ብዚ ማለት እዩ። ኣብዚ ለ ክሊክ ዝብል ዘሎ ክሊክ ዝገበርኩሞ ኤርያ ኤዲት ንክትገብርሉ ኦፕሽን ይህበኩም ኣሎ ማለት እዩ። ንኣብነት ኣብዚ ክሊክ ተገይረ እዛ ክሊክ ዝገበርኩዋ ቦታ እዚኣ ኤዲት ንክገብራ ይኸው ኦፕሽን ይህበኒ ኣሎ ማለት እዩ። ናይዚኣ ብቻ ሕዚ ቴምፕሬቸራ ከስተኻኽሎ ይኽእል እየ፣ ናብዚ ክቕይሮ ይኽእል እየ። እዚኣ ብቻ በይና ይኸው ትሪእዎ ኣለኹም ካብዚ ዝኒሀ ኩሉ ፍልይ ኢላ ቴምፕሬቸራ ተቐይራ እኒኣ ማለት እዩ። ሶ ከምኡ ጌርኩም ክሊክ ዝብል ሰሌክት ምስ ገበርኩም ኣብዚ ዝደለኹም ዓይነት ካልኦት ስለ ሰሌክት እናገበርኩም እናተቐጥኩም ንበይኖም ኣጀስት ትገብርዎም ትኽእሉ ኢኹም። ኩሉ ብሓደ ግዜ ኣጀስት ትገብርዎ ተደሊኹም ማለት እዩ። ፎርግራውንድ ኣብ ለለ እዛ ኣብዚ ለላ ፓርት እዚኣ ብቻ እዩ ኤዲት ልገብራለ ማለት እዩ። ኣብዚ ባክግራውንድ ኣብ ለሎ ከዓ ባክግራውንድ ብቻ ኤዲት ይገብሮ ማለት እዩ። ትሪእዎ ኣለኹም? ያው ዘብዚ ለሎ ፓርት እዚ ኤዲት ኣይገብሮ፣ መን እዩ ብቻ ዘብዚ ለሎ ጫፍ ጫፍ ለሎ ብቻ እዚ ባክግራውንድ ኤዲት ይገብሮ ኣሎ ማለት እዩ። ኣብቲ ናይ ዓንተቦ እዛ ፎርግራውንድ ለሎ ግን እዚ ማእኸል ብቻ ኤዲት እናገበሮ ነይሩ ማለት እዩ። ንኣብነት እዚኣ በይና ከምዚኣ ንገብሮ ንኽእል ኢና፣ እዚ ባክግራውንድ ማለት እዩ። ሪሴት ኣጀስትመንት ኢልኩሞ ከዓ ኩሉ ኣጀስትመንት ሕዚ ዝቀያየርክዎ ነገራት ናብ ነበሮ ኩሉ ይመልሶ ኣሎ ማለት እዩ። ሪሴት ኣጀስትመንት ኢለ እዚኣ ክሊክ ተገይረያ ማለት እዩ። ንሕዚ ግን ከምዚ ክለለ ስለ ዝደለኹ ኣድጎ ኣለኹ ማለት እዩ። ሶ ኣጀስትመንት ከምዚ ዝመስል ካልኦት ነገራት ተወሳስኹሉ ተደሊኹም ባዕልኹም ኣጀስት ትገብሮ ትኽእሉ ኢኹም ማለት እዩ ብደንቢ። ኣብዚ ለ ታይትል ሕዚ ንኣብነት ለ ኣብዛ ኣብዚ ለላ ታይትል ተስተኻኽሎ ትኽእሉ ኢኹም። ሕዚ ንኣብነት እዚ ካንቫ ቲፕስ ኩለ ከደ ታይትሉ ካብኡ ለ ሓሪፍ ነገር ኣብዚ እንደገና ናይ ካንቫ ኪቦርድ ሾርትካት ኣለዎ እዮም። ኪቦርድ ዝኾነ ኪቦርድ ተፀቒጥኩም ብሓደ ግዜ ዝኾነ ኣክሰስ ተግኒሉ ኣማራፅታት እኒአው። ንኣብነት ሕዚ T ክሊክ ተገይረ ያው እዚ ቴክስት የምፀለይ ማለት እዩ። ኣብዚ ሕዚ ዝደለኽዎ ቴክስት ክፅሕፍ ይኽእል እየ ማለት እዩ። ተለለ C ዝብል ክሊክ ተገይረለ ያው ትሪእዎ ኣለኹም ሰርክል መፂለኒ ማለት እዩ። L ዝብል ተፀቒጥኩም ላይን የምፀልኩም ኣሎ ማለት እዩ። እዛ ላይን ትረአየኩም ላ ተኾይና ያው ንኣብነት ኣብዚኣ እዛ ላይን ክገብራ ይኽእል እየ ማለት እዩ። L ዝብል ክሊክ ምስ ገበርኩ እዛ ኣብዚ ለላ ላይን ኣምፂለኒ ማለት እዩ። ስለዚ ናብዚ ከስተኻኽላ ይኽእል እየ ብደንቢ ምስቲ ቦታ ፊት ከም ትገብር ምእንታን ማለት እዩ። L ዝብል ክሊክ ተገይርኩም እዚ ላይን እዚ የምፀልኩም ማለት እዩ። ኣብ ዝደለኹሞ ዓይነት ዲዛይን ኤዲት ትገብሩ ተለኹም ብቐሊሉ ላይን ትገብሩ ተለኹም ወይ ከዓ ዝኾነ ፓርት ተስምሩሉ ተደለኹም ላይን ከምዚ ገይርኩም ተምፅኡ ትኽእሉ ኢኹም ማለት እዩ። ካብዚ ኤሌመንት ሰብ ዝብል ተኸይድኩም ንኣብነት ኣብዚ ብዙሓት ዓይነት ኤሌመንት እኒአው። ካብዚ ዝኾነ ትጥቀሙ ትኽእሉ ኢኹም። ካብዞም ኤሌመንት እዚኦም ትጥቀሙ ትኽእሉ ኢኹም። ንኣብነት ኣብዚ ለላ እዚኣ ክጥቀም ይኽእል እየ። ኤሌመንት ኣብዚ ኣድ ትገብሩ ትኽእሉ ኢኹም ማለት እዩ። ፍሬም ናብ ዝብል ክሊክ ተገይርኩም ዝተፈላለዩ ዓይነት ፍሬምስ ይመፁልኩም ማለት እዩ። ከምዚ ዝበሉ ፍሬማት ክመፁልኩም ይኽእሉ እዮም። ንኣብነት ሕዚ ብዝኾነ ፍሬም ኣብነት ከርእየኩም እዛ ሰርክል እዚኣ እዛ ፍሬም እዚኣ ተእቲና ንኣብነት ሕዚ ኣብ ናብዛ ፍሬም እዚኣ ኣፕሎድ ናብ ዝብል ዘሎ ኣፕሎድ ፋይልስ ኢለ ንኣብነት ሕዚ ናይ ባዕለይ ኢሜጅ ኣፕሎድ ክገብረላ ይኽእል እየ ናብዛ ፍሬም ማለት እዩ። ኣፕሎድ ክሳብ ዝገብር ከምዚ ትፅበይዎ ኣለኹም ማለት እዩ። እዚኣ ትሪእዋ ኣለኹም እዛ ምልክት እዚኣ ኣፕሎድ ገይሩ ከም ዝወደአ ሕዚ ኣርእዩኒ እኒአ ማለት እዩ። ናብዚኣ ሕዚ ኣድ ክገብራ ይኽእል እየ ድራግ ገይረ ማለት እዩ። ኣብ ትሪእዎ ኣለኹም ናብዛ ፍሬም ምሳ ኢሜጀይ ኣድ ገይረ እኒአኹ ማለት እዩ። ናይ ባዕለይ ዝኾነ ፎቶ ኣብዚ ኣድ ገይረ እኒአኹ። ከምኡ ተኢልኩም ብፍሬም ተጠቒምኩም ኢሜጅ ኣድ ትገብሩ ትኽእሉ ኢኹም ማለት እዩ። ቪድዮታት ለ ኣድ ትገብሩ ትኽእሉ ኢኹም። ኣብዚ መብዛሕትኡ ኣብዚ ዘሎ ኩሉ ኦልሞስት ፕሮ እዩ። ኣብዚ ዘለዉ ቪድዮታት ወይ ከዓ ብፕሪሚየም እዮም፣ ፎር ፍሪ ተግንዮም ዓይነት ቪድዮታት ይኾኑ ማለት እዩ። ብራንድ ዝብል ዘሎ እዚ ለ ብራንድ ቴምፕሌት ዝብል ዘሎ እዚ ለ ኣፕግሬድ ክግበር እኒኦ ማለት እዩ። ቴክስት ለ ኣድ ትገብሩ ትኽእሉ ኢኹም ዘለኹም። ማጂክ ራይት ዝብል ተጠቒምኩም ለ ኣብዚ ዝኾነ ዓይነት ኢሜጅ፣ ኣይ ሚን፣ ቴክስት ባዕሉ ንክፅሕፈልኩም ጥይቕዎ ትኽእሉ ኢኹም ማለት እዩ። ንኣብነት ኣነ write a paragraph about Canva ክብሎ ይኽእል እየ። ካብ ጀነሬት ያው ኣብዚ ዘሎ ሕዚ ባዕሉ ፓራግራፍ ፅሒፉለይ እኒአ ብዛዕባ ካንቫ ማለት እዩ። ኮፒ ገይረ እዚ ንኣብነት ሕዚ ኣብዚ ኖትስ ዝብል ኣማራፂ እኒአኩም እዩ ተኢልኩም ኖትስ ዝብል ሕዚ ኣብዚ ፔስት ክገብሮ ይኽእል እየ። እዚ ሕዚ ናብዚ ፔጅ ማለት እዩ፣ ናብዚ ፔጅ ኖት ተካትሉ ትኽእሉ ኢኹም። ንኣብነት ኣብዚ ሕዚ እዚ ፔጅ about Canva ልብል ኣርእስቲ ክህቦ ይኽእል እየ ነዚ ፔጅ ማለት እዩ። ፔጅ 1 ልብል ኣሎ። ኣርእስቱ ና ክስታይ ካንቫ ይኾን ኣሎ ማለት እዩ። ብዛዕባ ካንቫ ይኾን ኣሎ። ኣብዚ ለ ዙም ኢን ዙም ኣውት ለ ትገብሩ ትኽእሉ ኢኹም በዚ ኣብዚ ለሎ። ካብዚ ለ ታምኔል ቪው ለሎ ለ ትብልዎ ትኽእሉ ኢኹም፣ ወይ ለ ስክሮል ቪው ለ ትብልዎ ትኽእሉ ኢኹም ማለት እዩ። ታምኔል ቪው ናብ ዝብል ንኣብነት ክቕይሮ ይኽእል እየ። ግሪድ ቪው ናብ ዝብል ለ ትብልዎ ትኽእሉ ኢኹም። ኣብዚ ካልኦት ኣድ ፔጅ ኣድ ትገብሩ ትኽእሉ ኢኹም። ንኣብነት ኣብዚ ካልእ ኢሜጅ ወይ ለ ፔጅ ኣድ ክገብር ይኽእል እየ ማለት እዩ። ወይ ለ ሲምፕሊ ተለይድልኒ ዲሊት ፔጅ ክብሎ ይኽእል እየ ከምዚ ገይረ ማለት እዩ። እዚ ግሪድ ቪው ለሎ ክቕይሮ ይኽእል እየ ማለት እዩ። ፕሬዘንት ፉል ስክሪን ዘሎ ኣብዚኣ ለ ፉል ስክሪን ንገብሮ ንኽእል ኢና፣ እዚ ክስታይና ማለት እዩ። ኤዲት ንገብረሉ። ካብ ፉል ስክሪን ለ ክወፅእ ይኽእል እየ። ኣስክ ካንቫ ልብል ለ ከምዚ ዓይነት ዝረኣኹም ንካንቫ እዚ AI ለ ዝተዋግዑ ትኽእሉ ኢኹም ማለት እዩ። ኣኒሜተር ልብል ከዓ ኣብዚ ዝተፈላለዩ ዓይነት ኣኒሜሽናት ይመፁልኩም እዮም። ንኣብነት ዘብዚ ናይ ኣኒሜሽን እኒአ ወይ ለዚ ንጥቀም ንኽእል ኢና። ኣብዚ ብዙሕ ዓይነት ናይ ፔጅ ኣኒሜሽናት እኒአው ማለት እዩ። ሶ ንኣብነት እዚኣ ሲምፕል ስለ ዝኾነት እዚኣ ንኣብነት ሕዚ እዚኣ ፋን ልብል ዘላ እዚኣ ንመርፃ ንኽእል ኢና ማለት እዩ። ኣኒሜሽንና ንገብራ ንኽእል ኢና። ኣብዚ ለ ዱሬሽን ኣብ ልብል ዘሎ ለ ተስተኻኽልዎ ትኽእሉ ኢኹም። ንኣብነት ሕዚ ኣብዚ 5 ሰከንድ እዩ እዚ ዱሬሽኑ ናዞ ዝኒአ ፕሬዘንቴሽን ወይ ከዓ ናዞ ዝኒአ ታምኔል ማለት እዩ። ካብ ሕዚ ዱሬሽኑ 5 ሰከንድ ድብል ናብ 6 ሰከንድ ክቕይሮ ይኽእል እየ። ን6 ሰከንድ ይፀንሕ ኣሎ ማለት እዩ እዚ ታምኔል እዚ። ግን ዘብዚ ለ ዱሬሽናት ገለ ኣድ ምግባር ምናልባት ለይከድልየኩም ይኽእል እዩ። ኤኒዌይስ በተለይ ንና ዩቲዩብ ናብ ታምኔል ትሰርሑ ተሃሊኹም ኣብዚ ዘሎ ዱሬሽናት ኣይጠቕመኩም እዩ። እዚ ዱሬሽን ገለ ልብል ሲምፕሊ ጀስት ከምዚ ኤዲት ገይርኩም ወይ ነዚ ካንቫ ንክበኩም ከምዚ ዓይነት ኢሜጅ ጀነሬት ክገብረልኩም እንተኢኹም ካብኡ ድሕሪኡ ኤዲት ትገብርዎ ትኽእሉ ኢኹም። ድሕሪኡ ዳውንሎድ ምግባር እዩ ማለት እዩ። ኣብዚ ዳውንሎድ ትገብሩ ተለኹም ሕዚ ፋይል እናበሉ ከይድኩም ኣብዚ ብዙሕ ዓይነት ኣማራፅታት እኒአ። ኣፕሎድ ትገብሩ ትኽእሉ ኢኹም ፋይል ተለኹም ለ ሴቭ ለ ባዕሉ ይገብሮ እዩ። ኣብዚ ለ ናብ ፎልደር ለ ሙቭ ትገብሩ ትኽእሉ ኢኹም። ተለኹም ለ ዳውንሎድ ትብሉ ትኽእሉ ኢኹም። ዳውንሎድ ደሎ ሕዚ ከም ትሪእዎ ኣለኹም ብ MP4 ሰጀስትድ ይብለና ኣሎ። ምክንያቱ ዱሬሽን ኣድ ስለ ዝገበርኩሉ ማለት እዩ። ኣብዚ ዘሎ እዚ ታምኔል እዚ ሕዚ ግዜ ከም ዝወስድ ወይ ከዓ 6 ሰከንድ ስለ ዝወስድ ብ MP4 ቪድዮ ኤክስፖርት ክግበር ከም ዘለዎ እዩ ሰጀስት ይገብረኒ ዘሎ። ብ PDF ብካሊእ ኢለ ግን ዳውንሎድ ክገብሮ ይኽእል እየ ማለት እዩ። ካብ ኳሊቲ ኢለ ኣብዚ ተስተኻኽልዎ ትኽእሉ ኢኹም። ኣብዚ ሕዚ ፕሮ እዩ ዘሎ። ኣብዚ ተስተኻኽልዎ ትኽእሉ ኢኹም እዚ ስታይል ማለት እዩ። ኣብዚ ሕዚ ኳሊቲ ተስተኻኽልዎ ትኽእሉ ኢኹም። ፕሮ እዩ እኒአ። ካብዚ ብላዕሊ ተስተኻኽልዎ ኣይትኽእሉ ማለት እዩ። ሴቭ ዳውንሎድ ሴቲንግስ ዝብል ከዓ እዚ ሴቲንግ እዚ ሴቭ ክገብረልኩም ይኽእል እዩ ማለት እዩ። ካብኡ ዳውንሎድ ትገብሩ ትኽእሉ። ካብኡ እዚ ኣብዚ ኤሌመንትስ ዝብል ምስ ኣተኹም AI ኢሜጅ ጀነሬተር ዝብል ኣሎ። ኣብዚ ጀነሬት ዩር ኦውን ዝብል ኣሎ። ክሊክ ተገይርኩሞ ኣብዚ ጀነሬት ትገብሩ ትኽእሉ ኢኹም ዝደለኹሞ ዓይነት። ኣብዚ ጀነሬት ትገብሩ ትኽእሉ ኢኹም ዝደለኹሞ ዓይነት ኢሜጅ ማለት እዩ። ኣብዚ ጀነሬት ኣብዚ ጌርና እኒአናስ ኣብ ልዕሊኡ ተወሳኺ ዝኾነ ካልእ ኢሜጅ ጀነሬት ትገብሩ ትኽእሉ ኢኹም። ወይ ኣብዚ ከዓ ኢንስፓየር ሚ ተኢልኩም ማለት ላይት ሃውስ ኦን ሪሞት ኣይላንድ ዝብል ኣሎ። ፅሒፍለይ እኒአ ባዕሉ ጀነሬት ክገብረልኩም ባይ ዲፎልት ትጥይቕዎ ትኽእሉ ኢኹም ማለት እዩ። ግራፊክስ ኣብ ዝብል ዘሎ ዝኾነ ዓይነት ግራፊክስ ጀነሬት ክገብረልኩም ትጥይቕዎ ትኽእሉ ኢኹም። A modern home with a lush garden ዝብል ኣሎ። ሕዚ ንኣብነት ጀነሬት ግራፊክስ ንብሎ ንኽእል ኢና። ካብ ንእሽተይ ግዜ ክሳብ ዝወስድ ኣብዚ ዘሎ ሎድ ከም ዝገብር ዘሎ የርእየኩም ኣሎ እዩ። ካብኡ ጀነሬት ገይሩ ክውድእ እዩ ማለት እዩ። ኣብዚ ትሪእዎ ኣለኹም ዝተፈላለዩ ዓይነት ግራፊክስ ጀነሬት ገይርና እኒአ ማለት እዩ። ከምዚ ዓይነት ንስኹም ለ ናይ ባዕልኹም ዝኾነ ዓይነት ጀነሬት ትገብሩ ትኽእሉ ኢኹም። ቪድዮ ለተለኹም ኢንስፓየር ሚ ክብሎ ይኽእል እየ። ንኣብነት ኣብዚ ለ ንኣብነት ስለ ዝደለኹ ማለት እዩ። Fly through shot of waterfall in the middle of the jungle. ኦኬ፣ ጀነሬት ቪድዮ ንብሎ እሞ ኣብዚ ለ ቪድዮ ለ ጀነሬት ክገብረልኩም ይኽእል እዩ ማለት እዩ። ጀነሬት ገይሩ ምስ ወደአ ይኸው ሕዚ ኣብዚ ጀነሬት ገይርለይ ነዚ ቪድዮ። ናብዛ ኣብዚ እኒኣ ፔጅ ንኣብነት ኣድ ገይረ ኣብኡ ክገብሮ ይኽእል እየ እዚ ቪድዮ ማለት እዩ። ሕዚ ኣብዚ ለለ ኣባውት ካንቫ ዝብል ዘሎ እዩ። ሕዚ እዛ ቪድዮ ኣድ ዝገበርኳ ግን ያው ኣብዚ ንሪኣ ንኽእል ኢና ማለት እዩ። እዛ ጀነሬትድ ዝተገበረት ቪድዮ ትሪእዎ ኣለኹም። ሓሪፍ ዝኾነ ቪድዮ ጀነሬት ገይርና እኒአ። ንስኹም ናይ ባዕልኹም ዝኾነ ዓይነት ቪድዮ ጀነሬት ትገብሩ ትኽእሉ ኢኹም ማለት እዩ። ኢሜጅ ለ ከምኡ ልክዕ ጀነሬት ክገብረልና ይኽእል እዩ ባዕሉ ማለት እዩ። ሶ ዲዛይን ናብ ዝብል ተኸድኩም ካብዚ ኤሌመንት ትወፅእ ኣለኻ። ዲዛይን ናብ ዝብል ዘሎ ተኸድኩም ለ ኣብዚ ብዙሕ ዓይነት ኣማራፅታት እኒኦ። ዘን ከምዚኣ ዝበላ ክራውን ዘለወን ከዓ ፕሮ ምዃነን ነጊረኩም እየ ዓንተዎ ከም ዝበልኩም። ዘን ከምዚ ዝበላ ብፕሪሚየም ተጠቐምኩም ኣብዚ እዚአን ትጥቀምለን ኣይትኽእሉን ፎር ፍሪ ማለት እዩ። ኣብዚ ዘለዋ ግን ካልኦትን ግን ትጥቀምለን ትኽእሉ። ኣብዚ ዘሎ ሕዚ ዝተፈላለየ ዓይነት ቴምፕሌታት እኒአና እዩ። ስታይል ናብ ዝብል ተኸድኩም ለ ብዙሓት ዓይነት ስታይል የምፀልኩም ማለት እዩ። ኣብዚ ሕዚ ብሉ፣ ፒንክ፣ ፉድ ዝብል ይኽእል እዩ። ንኣብነት ሕዚ ኣብዚ ሬድ፣ ቀይሕ ዓይነት ሕብሪ ዘለዎም ቴምፕሌታት ብቻ ተደልየ፣ ቀይሕ ዓይነት ሕብሪ ዘለዎም ቴምፕሌታት ሰርች ገይረ ቀይሕ ዘለዎም ብቻ የምፀለይ ኣሎ ማለት እዩ። ሰርች እናገበርኩም ለ ተስተኻኽሎ ትኽእሉ ኢኹም፣ ፊልተር ትገብሮ ትኽእሉ ኢኹም ብዚ ማለት እዩ። ላንጉጅ ለተልኩም ትመርፁ ትኽእሉ ኢኹም። ኣብዚ ዝተፈላለዩ ዓይነት ላንጉጃት እኒአው። ኣብዚ ፊልተር ዘሎ ማለት እዩ። ኣብዚ ክሊክ ገይርኩም ፊልተር ትገብሩ ትኽእሉ ኢኹም ብላንጉጅ ለ ማለት እዩ። ኣብዚ ለ ቴክስት ኣድ ትገብርሉ ቦታ እዩ። እዚ ማጂክ ራይት ኣርእየኩም እየ። ኣብዚ ለ ካልኦት ና ቴክስት ቴምፕሌታት ለ እኒአው ኮይኖም ሓዲኦም ትጥቀምሎም ትኽእሉ ኢኹም ደለኹሞ ማለት እዩ። ቱልስ ኣብ ዝብል ተኸድኩም ኣብዚ ሕዚ ና ድራዊንግ ቱል እኒአ እዩ። ኣብዚ ትስእሉ ትኽእሉ ዓይነት ይኸው ከምዚ ገይርኩም ትጥቀምሉ ትኽእሉ ኢኹም ደለኹሞ። ወይ ለዚ ለ ሼፕስ ዝብል ኣብዚ ዝተፈላለዩ ዓይነት ሼፓት ኣድ ትገብሩ ትኽእሉ ኢኹም ማለት እዩ። እዛ ሰርክል ሕዚ ኣድ ክገብራ ይኽእል እየ እዚኣ። ኣብዚ ለ ላይን ሰብ ዝብል ዘሎ ላይን ኣድ ትገብሩ ትኽእሉ ኢኹም ማለት እዩ። ኣብዚ ለ ኖት ሰብ ዝብል ስቲክ ኖት ኣብዚ ኣድ ትገብሩ ትኽእሉ ኢኹም። ናይ ባዕልኹም ኖት ትፅሕፍሉ። ሪሳይዝ እናገበርኩም ለ ኖት ትፅሕፍሉ ቦታ ባዕልኹም ክሬት ትገብሩ ትኽእሉ ኢኹም ማለት እዩ። ኣብዚ ለ ቴክስት ኣድ ትገብሩ ትኽእሉ ኢኹም፣ ተኢልኩም ለ ቴብልስ ኣድ ትገብሩ ትኽእሉ ኢኹም ኣብዚ ማለት እዩ። ይኸው እዚ ቴብል ኣድ ገይረ እኒአኹ ናይ ባዕለይ ማለት እዩ። ከምዚ ቴክስት ክፅሕፈሉ ይኽእል እየ። ፕሮጀክት ሰብ ዝብል ዘሎ ንቅድሚ ሕዚ ዝሰራሕኩሞም ፕሮጀክትታት እዩ ለርእየኩም። ኣብዚ ሕዚ ካንቫ ቲፕስ እና ዌብሳይት ዝብል ከም ዝሰራሕኩ እዩ ለርእየኒ ዘሎ ማለት እዩ። ኣብዚ ለዚኣ ክሊክ ተገይርኩማ ክሬት ዲዛይን ዝብል ኦፕሽን ኣምፀልኩም። ካሊእ ዲዛይን ክሬት ትገብሩ ተለኹም እዚኣ ክሬት ትገብሩ ትኽእሉ ኢኹም። ሶ ናብ ሆም ንወፅእ ንኽእል ኢና ሕዚ ብዚ ጌርና። ኣብዚ ሕዚ ሴቭ ገይርዋ እኒአ ባይ ዲፎልት ባዕሉ ማለት እዩ። ተኢልኩም ለ ግን ሼር ትገብርዋ ትኽእሉ ኢኹም። ሼር ንምባል ሕዚ ኣብዚ ልክዕ ከምዚ ኣብ ጉግል ንጥቀመሉ ነበርና ሼር ትገብሩ ትኽእሉ ኢኹም ኣብዚ ለ ማለት እዩ። Only you can access, anyone with the link ዝብል ቀይርኩም ተኢልኩም ለ ኮፒ ሊንክ ኢልኩም ካብ ድሕሪኡ ሼር ትገብርዎ ትኽእሉ ኢኹም ማለት እዩ። ከምዚ ቅድሚ ሕዚ ለርእየኩም ነበርኩ። ካብዚ ናይ ዩቲዩብ ታምኔል ኢና ክሬት እናገበርና ነርና። ኣብዚ ለ ፕሬዘንቴሽን ተልኩም ሕዚ ንኣብነት ናይ ሶሻል ሚድያ ቴምፕሌታት እኒአው እዮም። ኣብዚ ዝተፈላለዩ ዓይነት ቴምፕሌታት ኣብዚ ለላ ንኣብነት እዚኣ ንጥቀመላ ንኽእል ኢና። ንኣብነት ኣብዚ ዩቲዩብ ቻነል ንብሎ ንኽእል ኢና። ይኸው እዚኣ ለ ሰብስክራይብ ዝብል ለለ እዛ ኣብዚ እኒኣ ኢሜጅ ለ ንድልታ ንኽእል ኢና። ወይ ለ ኣብዚ ለ ካልእ ዓይነት ኢሜጅ ኣድ ክገብረሉ ይኽእል እየ። ሶ ሕዚ ንኣብነት ካብዚ ኣፕሎድስ ናይ ዓለይ እዛ ኣብዚ ለላ ኢሜጅ ናብዚ ኣድ ክገብራ ይኽእል እየ። ከምዚ ኣብ ፍሬምስ ኣድ ንገብሮ ነርና ኣብዚ ለ ኣድ ገይረ ከስተኻኽሎ ይኽእል እየ ማለት እዩ። ትሪእዎ ኣለኹም እዚ ኣብዚ ለሎ ቴምፕሌት ሕዚ ብዛዕባ እዚ ኣብዚ ለሎ ቻነል ኢንዲኬት ከም ዝገብር ገይረ ኣስተኻኽሎ እኒኹ ማለት እዩ። ኣድ ፔጅ ኣሎ፣ ካልእ ፔጅ ኣድ ገይርኩም ክሬት ትገብሩ ትኽእሉ ኢኹም። ከምዚ ዓይነት ናይ ባዕልኩም ናይ ሶሻል ሚድያ ዲዛይን ማለት እዩ። ፕሬዘንቴሽን ለ ከም ዝበልኩም ናይ ባዕሉ ቴምፕሌት ክህልዮ እዩ። ዋይት ቦርድ ዝብል ነፃ ዝኾነ ቦርድ ይህበኩም ኣሎ ማለት እዩ። ናይ ባዕልኩም ክሬት ትገብሩ ትኽእሉ ማንኛውም ዓይነት። ኣብዚ ለ ቪድዮ ዝብል ዘሎ ክሊክ ተገይርኩም ቪድዮ ክሬት ትገብርሉ ቴምፕሌታት የምፀልኩም ኣሎ ማለት እዩ። ንኣብነት ኣነ እዛ ቪድዮ ክሊክ ምስ ገበርኩ ሕዚ ቴምፕሌታት ተምፀለይ ማለት እዩ። ኣብዚ ሕዚ ፊልተር ትገብሩ ትኽእሉ ኢኹም። ከምዚ ዓንቶ እናረእኹም ነበርኩ ኣብ ኩሉ ተኣትይዎ ዓይነት ቴምፕሌት ናብ ሞባይል ቪድዮ ዘለዎ፣ ንኣብነት ተደለኹም ሞባይል ቪድዮ ኢልኩም ክሊክ ትገብሩ ትኽእሉ ኢኹም። ንኢንስታግራም ሪል ተደለኹሞ፣ ንቲክቶክ ቪድዮ ተደለኹሞ ለ እናመረፅኩም እዚ ቪድዮ ዓይነት ታይፕ ኣብዚ ኣድ ትገብሩ ትኽእሉ ኢኹም ማለት እዩ። ንኣብነት ሕዚ እዛ ቲክቶክ ቪድዮ እዛ ኣብዚ ለላ ቪድዮ ኣድ ክገብራ ይኽእል እየ። ካብዚ ተስተኻኽሎ ትኽእሉ ኢኹም እዚ ቴክስቱ ለ ማለት እዩ። ከስተማይዝ ሳይዝ ኣብ ዝብል ኣብዚ ለ ሳይዙ ናዚ ክሬት ትገብሮ ትደልዩ ዓይነት ዲዛይን ኣብዚ ተስተኻኽሎ ትኽእሉ። ኣብዚ ዊድዝ እና ሃይት ኣስተኻኺልኩም ትብልዎ ትኽእሉ ኢኹም ማለት እዩ። ብሴንቲሜትር ትገብርዎ ትኽእሉ ኢኹም። ኣብዚ ዘሎ ዩኒት ለ ብፒክስል ወይ ብካልኦት ብሚሊሜትር ትገብርዎ ትኽእሉ ኢኹም ማለት እዩ። እዚ ዲዛይንኩም ክሬት ትገብርዎ ትደልይዎ ሃይቱ እና ዊድዙ ኣብዚ ተስተኻኽልዎ ትኽእሉ ኢኹም። እቲ ክሬት ትገብርዎ ዓይነት ዲዛይን ዝተፈላለዩ ዓይነት ሳይዝ ተኾይኑ ማለት እዩ። ኣፕሎድ ኣብ ዝብል ዘሎ ብዚ ለ ኣፕሎድ ትገብሩ ትኽእሉ ኢኹም ተደሊኹም ማለት እዩ። ሞር ኣብ ዝብል ዘሎ ክሊክ ተገይርኩም ለ ብዙሕ ዓይነት ካልኦት ኣማራፅታት ካብዞም ኣብዚ ሰጀስት ዝገብሮም ዝነበረ ኣማራፅታት ካብኦም ዝበለፀ ብዙሕ ዓይነት ናይ ሬዙሚ፣ ናይ ፖስተር፣ ናይ ዴስክቶፕ ዌልፔፐር ብዙሕ ዓይነት ካልኦት ኣማራፅታት ለ እኒአው እዮም ማለት እዩ። ካብዚ እንደገና ሕዚ ዌብሳይት እንደገና ብቐሊሉ ኣብ ሰከንዳት ውሽጢ ከመይ ገይርኩም ክሬት ትገብሩ ከም ትኽእሉ ብካንቫ ከርእየኩም እየ። ሕዚ እዛ ዌብሳይት ዝብል ክሊክ ትገብርዋ። ካብ ንኣብነት ኣብዚ ታይትላ ካንቫ ዌብሳይት ዌብሳይት ንብላ ንኽእል ኢና። ወይ ዲዛይን ኣብ ዝብል ከድኩም ኣብዚ እኒኣ ዲዛይን ዝብል ከድኩም ኢኹም ካብኡ ኣድ ትገብሩ ትኽእሉ እዚ ናይ ዌብሳይትኩም ቴምፕሌት ማለት እዩ። ኣብዚ ሕዚ ይኸው ንኣብነት እዛ ኣብዚ ዘላ ዲዛይን ኣድ ክገብራ ይኽእል እየ ወይ ለዚኣ ንኣብነት ሕዚ እዛ ኣብዚ ዘላ ቴምፕሌት ክሊክ ተገይርያ ናብዚ ኣብዚ ዘሎ ዲዛይን ኣድ ይገብረለይ ኣሎ ማለት እዩ። ካብኡ ምስኣ ልክዕ ከዓ ኣብዚ ኣፕላይ ኦል ኤይት ፔጅስ ክብሎ ይኽእል እየ። ሸሞንተ ፔጃት እኒአው ካልኦት ናዚ ዌብሳይት ፔጅ ማለት እዩ። ንዛ ዌብሳይት እዚኣ ማለት እዩ። ሶ ሕዚ ኤዲት ንገብራ ንኽእል ኢና ናብዚኣ መፂና ማለት እዩ። ኣብ ስክሮል እናተገበረ ያው ካልኦት ሸሞንቲኦም ፔጃት ለ እኒአው ማለት እዩ። Our products ዝብል ይኸው፣ internet plans, accessories, bundles ዝብል ኣሎ። ኣብዚ ሕዚ ደለኹም ዓይነት ቴክስት ኣብ ናይኹም ኣድ እናገበርኩም ተስተኻኽልዎ ትኽእሉ ኢኹም ማለት እዩ። ኣብዚኣ ንኣብነት ሕዚ ናብ ኣፕሎድ ዝብል ከይድና፣ እዚኣ ናብዚኣ ኣድ ንገብራ ንኽእል ኢና። ንኣብነት ናብ ኣፕሎድ ዝብል ከይድና እዚኣ ኣለ ማለት እዩ። ናብዚኣ ኣድ ንገብራ ንኽእል ኢና ማለት እዩ። ዝደለኹምዎ ኣብዚ ዘሎ ኢሜጃት ብናይ ባዕልኹም ትትክእዎ ትኽእሉ ኢኹም ማለት እዩ። ያው ትሪእዎ ኣለኹም ናይ ባዕለይ ኢሜጃት ኣድ ይገብር ኣለኹ ናብኡ ማለት እዩ። ኣብዚ ዘሎ ቴክስት ኤዲት ትገብሩ ትኽእሉ ኢኹም። እንተኢለኹም ኣብዚ ዘሎ ዘይተመቸየኩም ዓይነት ዲዛይን እንተሃልዩ ተጥፍእዎ ትኽእሉ ኢኹም። ከምዚ ገይርኩም በቃ ባክስፔስ ኢልኩም ተጥፍእዎ ትኽእሉ ኢኹም ማለት እዩ። ወይ ኮንትሮል Z ኢልኩም ለ ወይ ኣንዱ እና ሪዱ ልላ ኣብዚ ዝጥቀሙ ትኽእሉ ኢኹም። ናብ ነበሩ ትመልስዎ ትኽእሉ ኢኹም ማለት እዩ። ኣብዚ ለ ኤዲቲንግ ኣሎ፣ ኮመንቲንግ ወይ ለ ቪዊንግ እናብሉ ንባዕልኹም ሪስትሪክት ትገብሩ ትኽእሉ ኢኹም። እንተኢልኩም ቪው ብቻ ከም ትገብሩ ወይ ለ ኮሜንት ብቻ ከም ትገብሩ ወይ ኤዲት እንተኢልኩም ለ ትገብሩ ከም ትኽእሉ ንባዕልኹም ፐርሚሽን ዝተፈላለዩ ዓይነት ትህቡ ትኽእሉ ኢኹም ማለት እዩ። ኖት ለ ኣድ ትገብሩ ትኽእሉ ኢኹም ከም ዝበልኩም። እንተኢልኩም ለ ዱፕሊኬት ፔጅ ዝብል ኣሎ። እዛ ኣብዚ እኒኣ ፔጅ እዚኣ ዱፕሊኬት ፔጅ ተልያ ይኸው ክልተ ሻዕ ዱፕሊኬት ይገብራ ኣሎ ማለት እዩ። ክልተ ሻዕ እዛ ፔጅ እዚኣ ይብለለይ ኣሎ ማለት እዩ። ካብኡ ዲሊት፣ እዛ ኣብዚ እኒኣ ፔጅ ሕዚ ዲሊት ክገብራ ይኽእል እየ ማለት እዩ። ካብ ፕሪቪው ኣብ ዝብል ክሊክ ተገይርኩም እዚ ዌብሳይት እዚ ቅድሚ ፐብሊሽ ምግባሩ ዝህልዎ ፕሪቪው ይደረኩም ማለት እዩ። ይኸው ከምዚ ፐብሊሽ ምስ ተገበረ ከምዚ ዓይነት ፕሪቪው ይህልዎ ኣሎ ማለት እዩ። ከም ትሪእዎ ኣለኹም ብለይ ምንም ኮድ ምግባር የድሊ፣ ፃዕሪ ምግባር የድሊ። ኣብ ሰከንዳት ውሽጢ ብቻ ኤዲት ገይርኩም ባዕልኹም ትብልዎ ትኽእሉ ኢኹም ማለት እዩ። ፐብሊሽ ትገብርዎ ትኽእሉ ኢኹም። ሕዚ ኣብዚ ሼር ትገብርዎ ተለኹም ሼር ትገብርዎ ትኽእሉ ኢኹም። ብዘን ኣንቶ ዘለኹም ኦፕሽናት ሼር ትገብርዎ ትኽእሉ ኢኹም። ፐብሊክ ቪው ሊንክ ዝብል ኣሎ፣ ብኡ ገይርኩም ማለት እዩ። ሲ ኦል ዝብል ክሊክ ምስ ገበርኩም ከዓ ኣብዚ ብዙሕ ዓይነት ኣማራፅታት እኒአኩም ሼር ትገብርሉ ኣማራፂ ማለት እዩ። ካብዚ ፐብሊሽ ዌብሳይት ትብልዎ ትኽእሉ ኢኹም። ፐብሊሽ ትገብርዎ ትኽእሉ ኢኹም። እዚ ፐብሊሽ ከመይ ገይርኩም ከም ትገብርዎ ከርእየኩም እየ ማለት እዩ። ሪሳይዝ ኦን ሞባይል ዝብል ዘሎ ከዓ እዚ እንታይ እዩ? ኣብ ሞባይል ልክዕ ከምዚ ኣብ ዴስክቶፕ ወይ PC፣ ኣብ ሞባይል ብደንቢ ሰባት ምእንታን ንክጥቀምሉ የመቻቸልኩም በዓል ባይ ዲፎልት ማለት እዩ። እዚኣ ተጥፊእኩማ ግን ኣብ ሞባይል እዚ ዌብሳይት ዘድልዮ ዓይነት ቪው ይበላሸ እዩ ዘሎ ማለት እዩ። ስለዚ ንኩሉ ከም ልምቸ ገይሩ እዚኣ ቼክ ትገብርዋ እኒአኩም ማለት እዩ። ንኩሉ ከም ልምቸ ምእንታን ክኾነልኩም። ካብ ፓብሊሽ ሴቲንግስ ዳውንሎድ ኣቲኩም ለ ኣብዚ ዲስክሪፕሽን just an example ክብሎ ይኽእል እየ። ንኣብነት ዲስክሪፕሽን ኣብዚ ኣድቫንስድ ሴቲንግስ ኣሎ፣ ፓስወርድ ፕሮቴክሽን፣ ናይ ባዕልኩም ፓስወርድ ኣድ ትገብሩ ትኽእሉ ኢኹም፣ ግን ፐብሊክ ክኾን እንተደሊኹሞ ፓስወርድ ኣድ ምግባር ኣየድልየኩም እዩ። ቪዚቢሊቲ ለ ኢነብል ይብለና ኣሎ። ኣብ ሰርች ኢንጂን ለ ብደንቢ ከም ዝረአ ይነግረና ኣሎ ማለት እዩ። So ፓብሊሽ ዌብሳይት ተልኩሞ ፓብሊሽ ይገብሮ ኣሎ ማለት እዩ። ፕሪፔሪንግ ዩር ዲዛይን ኢሉ ድሕሪ ፓብሊሽ ይገብረና ማለት እዩ። ያው ሕዚ ፓብሊሽ ገይርዎ እኒአ ማለት እዩ። ሕዚ your website is now live ይብለና ኣሎ። ቪው ተልኩሞ ሕዚ ዌብሳይት ከመይ ከም ዝመስል ንሪኦ ንኽእል ኢና ማለት እዩ። So ትሪእዎ ኣለኹም እዚ ዌብሳይት ከምዚ ዝበለ ዓይነት ይኾን ኣሎ ማለት እዩ። ኣንቶ ብፕሪቪው እናረኣናዮ ነርና። ያው ኣነ ኣድ ዝገበርኩ ፎቶታት ለብዚ እኒአ። ብደንቢ ኤዲት ንገብሮ ንኽእል ነርና ኢና፣ ግን ዝሮ ዝሮ ጀስት ኤግዛምፕል ስለ ዝኾነ እዚ ዘርእየኩም ዘለኹ ንግዚኡ ከምዚ ይኾን ኣሎ ማለት እዩ። ፐብሊሽ ትገብሮ ትኽእሉ ኣለኹም ናይ ባዕልኩም። ትሪእዎ ኣለኹም ምንም ኮዲንግ ዘይብሉ፣ ምንም ካሊእ ፃዕሪ ዘይብሉ፣ ጀስት ኣብ ሰከንዳት ብቻ ከምዚ ዓይነት ሓሪፍ ዝኾነ ዲዛይን ዘለዎ ዌብሳይት ክሬት ጌርና እኒና ማለት እዩ። ሓሪፍ ዝኾነ ዲዛይን ዘለዎ ዌብሳይት ብቐሊሉ ክሬት ትገብሩ ትኽእሉ ኢኹም። ካብኡ ዘብ ዘለና ሊንክ ለ ኮፒ ገይርኩም ምስ ካልኦት ለ ሼር ትገብርዎ ትኽእሉ ኢኹም እዚ ዌብሳይትኩም ማለት እዩ። ካብ ፓብሊሽ ዌብሳይት ኣብ ዝብል እንደገና ተመሊስኩም ክሊክ ገይርኩም ካብ ፓብሊሽ ሴቲንግስ ምስ ኣተኹም ሕዚ ኣንፓብሊሽ ትገብርዎ ተደሊኹም ኣንፓብሊሽ ዌብሳይት ለላ እዚኣ ክሊክ ትገብርዋ። ካብኡ ድሕሪኡ ኣንፓብሊሽ ዌብሳይት ትብልዋ ተመሊስኩም ድሕሪኡ ኣንፓብሊሽ ይገብሮ ኣሎ ማለት እዩ ዌብሳይት። ኣብዚ ኣፕስ ዝብል ዘሎ ካንቫ ምስ ካልኦት ኣፕስ ምስ ጉግል ወርክስፔስ ወር ምስ ካልኦት ኣፕሊኬሽናት ሲንክ ትገብርዎ ትኽእሉ ኢኹም ማለት እዩ። ኣብዚ ኣፕስ ዝብል ዘሎ ኣትኹም ድሪምላብ ኣብ ዝብል ዘሎ ዓንቶ ጀነሬት ዝገበርናሉ ቦታ ማለት እዩ። ኣብዚ ለ ዝተፈላለዩ ዓይነት ኢሜጃት ጀነሬት ትገብርሉ ትኽእሉ ኢኹም ማለት እዩ። ኣብዚ ዓንቶ ጀነሬት ጌርና ነርና ማለት እዩ። ናይ ሎማዓንቲ ቪድዮ እዚ ይመስል። ብኻሊእ ጠቓሚ ቪድዮ እንደገና ክሳብ ንጋነ ሰብስክራይብ እናገበርኩም ጽንሑ። ቻው።